ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ። ከምዚ ኣብዚ ቀረባ እዋን ዝገብሮ ዘለኹ ትምህርቲ ካብ መጽሓፍቲ፣ ካብ ላይብረሪ፣ ካብ መምሃራን ፕሮፌሰራት ጥራይ ዘይኮነ፣ ካብቶም ድምፃውያን ናትና፣ ብፍላይ ድማ እቶም ኣስተውዒሎምን ሓሲቦምን ዝደርፉን ፍሉይ ስነ ጥበባዊ ስርሓት ክገብሩ ዝኸኣሉ ኣርቲስትስ ናትና ወይ ከዓ ስነ ጥበባውያን ናትና ሓደ ካብኣቶም ኣብ በሪኽ ቦታ ዝርከብ ዓቢ ክብሪ ካብ ሕብረተሰብና ዝቕበልን ዘበርክትን ዘሎ ዮሃንስ ወዲ ትካቦ እዩ። ናቱ ደርፊ ድማ ኢና ክንርኢ። እዛ ደርፊ እዚኣ ኣብዘን ቀረባ ዓመታት ካብ ዝፈረያ ፍሉያት ደርፍታት፣ ብሓፈሻ ካብ ኩሉ ቋንቋ ትግርኛ ካብተን ዕምቆት ዘለወን፣ ነቲ ዘሎ ህልው ኩነታት ብልክዕ ክገልጻ ካብ ዝኸኣላ ስርሓት እየን። ደርፍታት ናይ በዓል የማነ ባርያ፣ ከምኡ ናይ ኣብርሃም ኣፈወርቂ፣ ናይ በዓል ኣብራር ዑስማን ክሳብ ሕጂ፣ ዋላ ቅድሚ 20 ዓመት፣ 30 ዓመት ዝተደርፈ እውን እንተኾነ፣ ክሳብ ሕጂ ንፈትዎ ስለምንታይ እዩ? ነቲ ዝነበረ ኩነታት፣ ነቲ ዝነበረ ልቢ ናይ ደቂ ሰባት ኣብታ ህሞት እቲኣ ጽቡቕ ገይሮም ኣንቢቦም ንዑ ዝገልጽ ስራሕ ስለ ዝሰርሑ እዩ። እቲ ዘገርም ግን፣ እቲ ሽዑ ዝነበረ መድረኽ፣ እቲ ጸገማት፣ እቲ ብድሆታት ክሳብ ሕጂ እውን ስለ ዘይተጋደፈና፣ ክሳብ ሎሚ ህያው ስራሓት ኮይኑ ኣሎ። ኣብዚ ሕጂ ዘሎ እዋን መብዛሕትኡ ደርፍታትና ኣብ ፍቕሪ ዘተኮረ እኳ እንተኾነ፣ ሓደ ሓደ ፍሉይ ስራሓት ግን ይመጽእ እዩ። እዛ ደርፊ እዚኣ ድማ ሓደ ብሓደ ሽዱሽተ ሸውዓተ ዝኾና ነጥብታት ክንርኢ ኢና። ካብ ነፍሲ ወከፈን ድማ እንታይ ክንመሃር ንኽእል፣ ንምንታይ ክንጥቀመላ ንኽእል ድማ ብሓደ ክንርኢ ኢና። So፣ መጀመርያ ጽቡቕ ዝኾነ፣ ጽቡቕ ጌርና ገለ ክፋላ እሞ ክንሰምዕ፣ ድሕሪኡ ናብኣ ክንምለስ ኢና። Let's go። እታ መጀመርያ ክፋላ እንታይ እዩ ዝብለና ዘሎ? ኣታ ወዲ ተዓረ፣ ንዓሞ ንመዓራረ። መጀመርያ ኣብ ሓደ መስመር እሞ ንምጻእ። ስለምንታይ ንዝብል ከኣ፣ ጸገም ስለ ዘለና ዝዕረ፣ ክንዕርዮ ዘለና ብድሆታትን ጸገምን ስለ ዘለና፣ እቲ ቀንዲ ጸገምና ኮይኑ ዘሎ ድማ ግጥም ኣይኮነን ድማ መን ሰዓረ፣ መን ኣሸነፈ፣ መን እዩ ሓያል፣ መን እዩ ድኹም፣ እሱ ኣይኮነን እቲ ዕላማ እዩ ዝብለና ዘሎ። ጸገም ኣለና፣ ሽግር ኣለና። ዕላማ ናትና ድማ ነቲ ጸገምና ንምብዳህ እምበር፣ ኣነ እየ ሓያል፣ ናተይ ቅልጽም፣ ናተይ ሰዓቢ ይበዝሕ ንምባል ኣይኮነን። ኣብዚ ሕጂ ክንሪኦ ዘለና ብመሰረቱ መብዛሕትኡ ህዝቢ ኤርትራ፣ ንኤርትራውያን ክዛረብ እንድሕር ኮይነ፣ መብዛሕትኡ ሓንቲ ሰላም ዝመልኣ፣ ቅሳነት ዘለዋ፣ ምዕባለ ዘለዋ፣ ንህዝባ እትኸውን፣ ካብ ህዝባ ሓሊፋ ድማ ንጎረባብቲ እትኸውን ብልጽግትን ሰላማዊትን ሃገር ዘይምነ ሰብ ኣሎ ኣይብልን እየ። መብዛሕትኡ ሰብ ሕልሙ እዚ እዩ። ሓንቲ ብልጽግቲ ሃገር ክትህልዎ፣ ሰላምን ቅሳነትን ንህዝባ ብማዕረ ተሳትፍ፣ ብርትዓውነት ክነብሩላን ክምዕብሉላን ዝኽእሉ ዕድል ትህብ ሃገር። እዚ እቲ ሕልሚ ናይ ኩሉ ኤርትራዊ። ናብዚ ንምብጻሕ ግን ዝተፈላለየ ናይ ሓሳባት ፍልልይ ክህሉ ይኽእል። ብመሰረቱ ድማ እቲ ዘሎ ኩነታት ኣብ ዓድና ነዚ ንብሎ ዘለና ጠቕላላ ዕድል ዘይህብ፣ ሰባት ኣብ ዓዶም ከም ድሌቶም ንኽነብሩ ዘይኮነስ ዳርጋ ንኽነብሩ እውን ኣብ ምልክት ሕቶ ዝኣተወሉ ግዜ ኢና ዘለና። ስለዚ እቲ ዕላማ ሰላምን ፍትሕን ዝነገሰ ሃገር ንምግባር እንድሕር ኮይኑ ናይቲ ዝበዝሐ መንእሰይ ኣብዚኣ ንመዓራረ። እዚኣ እያ እታ ዕላማና። ናብዚኣን ኣብዚኣ ነጥቢ እዚኣ ጥራይ ኣተኲርና ንስራሕ እዩ ዝብለና ዘሎ። ኣይንተሃላለኽ። እቲ ዕላማና ንጠምት። ዕላማና ራእይና እንታይ እዩ? ምዕብልቲ ኤርትራ፣ ሰላምን ፍቕርን ንኹሉ እተሳትፍ ሃገር ክንሃንጽ እንዲና ንደሊ ዘለና። ናብኣ ነተኩር እዩ ዝብለና ዘሎ። ስለዚ ኣብ ሓሸውየን ኣብ ናይ ስልጣን ክርፍስን ናይ ጸቢብነት ኣተሓሳስባን ካብ ወጺና ኣብቲ ቀንዲ ዕላማና ኣተኲርና ንኺድ ይብለና ኣሎ። እታ ቀዳመይቲ ነጥቢ ነዚኣ ትመስል ማለት እዩ። ንስምዓያ ክንቅጽል ኢና። ነጥቢ ክንርኢ ኢና። ፈለማ ሕቶ ህዝቢ፣ ፍትሒ ስኢነ፣ ፈለማ ሕቶ ናይ ህዝቢ ንስማዕ ይብለና ኣሎ። ህዝብና እንታይ ይደሊ ኣሎ? እታ ቀዳመይቲ ሕቶ። ንሱ ድማ ህዝብና ፍትሒ ይደሊ ኣሎ፣ ሰላም ይደሊ ኣሎ፣ ቅሳነት። ጠለብ ናይ ህዝቢ፣ ናይ ዝበዝሐ ህዝቢ ኤርትራ ኣብ ውሽጥን ኣብ ደገን ዘሎ ፍትሓዊ መንግስቲ፣ ቅዋማዊ ሰላማዊ መንግስቲ። ስለዚ ፍትሒ ይደሊ ኣለኹ፣ ብፍትሒ ክዳነ፣ ብፍትሒ ክነብር ይደሊ ኣለኹ። እዚኣ እያ ጠለብ ናይ ህዝቢ ይብለና ኣሎ። ካብ ኩሉ ድማ እንታይ ይብላ ኣሎ? ዓማጺ ክልተ መልክዕ ክሕዝ ይኽእል እዩ። ዓማጺ ናይ ግዳም ኣሎ፣ ዓማጺ ናይ ውሽጢ ድማ ኣሎ። ካብ ክልቲኦም ድማ ካብቲ ዓማጺ ናይ ግዳም ዓማጺ ናይ ውሽጢ ይብርትዕ። ምኽንያቱ ዓማጺ ናይ ውሽጢ ሰላም ስለ ዝኸልኣካ፣ ናይ ደገ ዓማጺኻሲ ኣብ ውሽጥኻ ኮይንካ ከማን ክትብድሆ ትኽእል ኢኻ። ዓማጺኻ ናይ ውሽጢ እንድሕር ኮይኑ ግን ትገብሮ የብልካን። እንታይ ይብሉ ኣፍሪቃውያን? ሓንቲ ዓባይ ዘረባ ናይ ኣፍሪቃውያን፣ ናይ ደገ ጸላኢ፣ ናይ ውሽጢ ጸላኢ እንተዘይብልካሲ ናይ ደገ ጸላኢኻ ብዙሕ ከድምዓልካ ኣይክእልን እዩ። እቲ ዝዓበየ ጸላኢ ናይ ውሽጥኻ እዚኣ ክብሉ ከሎ ኣብ ሓንጎልና ኣብ ውሽጥና ዘሎ ጸላኢና ካብ ኣብ ደገ ዘሎ ጸላኢ ይብርትዕ። ኣብ ዓድና ኣብ ውሽጥና ዘሎ ጸላኢና ካብ ብደገ ዝመጽእ ጸላኢ ይብርትዕ። ምኽንያቱ ኣብ ውሽጥኻ ዘሎ ሓውኻ ስለ ዝኾነ፣ ሓፍትኻ ስለ ዝኾነ፣ ኣቦኻን ኣያኻን ሓውኻን ስለ ዝኾነ። ስለዚ ናይ ውሽጢ ዘሎ ጸላኢና ንፍለጥ፣ ናይ ደገ ዘሎ ጸላኢና ድማ ንፍለጥ። ስለዚ ንጸላኢና ኣብኡ ኣተኲርና ድማ ንስራሕ። መን እዩ እቲ ካብ ገዛና ዘውጽኣና ዘሎ? መን እዩ ካብቲ ዓድና ዘህድመና ዘሎ? ስለምንታይ ኢና ዓድና ንገድፍ ዘለና? ኣብ ስደት ኣለና። እዛ ቪድዮ ኣብ ስደት ኮይነ ይሰርሓ ኣለኹ። ብዙሕ መንእሰይ ድማ ደድሕረይ ስዒቡ ኣሎ። ንዓይ ደልዩ ኣይኮነን ስዒቡ። ኣብ ዓዱ ብሰላም ክነብር ስለ ዘይከኣለ። ምንባር ከ እንታይ ኢና ንብል ዘለና? ሚልዮነር ክኸውን ዝደሊ፣ ሚልዮነር ክኸውን ክትደሊ ጽቡቕ ነገር እዩ። ኣብ ኤርትራ ግን እታ መሰረታዊት ትምህርትኻ ወዲኻ፣ ትምህርትኻ ክትቅጽል እንተደሊኻ ክትሽቅጥ፣ እንተደሊኻ ክትሓርስ፣ እዚ ዕድል እዚ ስለ ዘይረክብ ዘሎ እቲ መንእሰይ እዩ ዝወጽእ ዘሎ። ስለዚ ፍትሒ እዩ ጠለብ ናይ ህዝቢ፣ ናይቲ ዝበዝሐ ህዝቢ ፍትሓዊ መንግስቲ እዩ ዝደሊ ዘሎ። ንፍትሒ ንኽንረክብ ድማ እዩ እቲ ቃልሲ፣ እቲ ቅዱስ ቃልሲ ክኸውን ዝኽእል ፍትሓዊ መንግስቲ ንኽንረክብ። ፍትሓዊ መንግስቲ ንምግባር ድማ ኣብዛ ስነ ጥበባዊ ስራሓት ብዙሕ ኣብነታት ብኸመይ ክንከይድ ንኽእል ዝሕግዝ ነጥብታት ጽንሕ ኢልና ክንርኢ ኢና። ስለዚ ሕቶ ህዝቢ፣ ሕቶ ናይቲ ሓፋሽ ፍትሒ ንደሊ ኣለና እዩ ዝብል። ኣነ እውን ከም ኣካል ናይቲ ሓፋሽ ፍትሒ ንደሊ ኣለና። ፍትሓዊ ንግስነት፣ ፍትሓዊ መንግስቲ፣ ፍትሓዊ ስርዓት፣ ፍትሓዊ ፖለቲካዊ ምንቅስቓስ ኢና ንደሊ ዘለና። ኣነ ፍትሓዊ ድየ? ንስኻ ኸ ፍትሓዊ ዲኻ? ንነብስና ንሕተት፣ ኣብ ነብስና ንመለስ። ፍትሒ ንደሊ እንተለና ፍትሓውያን ዲና ኸ ንሕና? ምኽንያቱ ሕብረተሰብ ኣካል ናይ ግለሰባት ስለ ዝኾነ። ስለዚ እታ ፍትሒ መጀመርያ ኣብ ግልና እያ ትጅምር። ኣነ ፍትሓዊ ድየ? ንኻልኦት ማዕረ ይርኢ ድየ? ንኻልኦት ሰባት ብማዕረ ክዳኒ ይኽእል ድየ? ነፍሲ ወከፍና ከምኡ እናበልና ንሕሰብ። ክንቅጽል ኢና ድማ። እቲ ነጥቢ ዝዛረባ ዘሎ ልብኻ ትትንክፍ ድማ። ሓወይ ሓፍተይ ንዓ ሎሚ ብሓደ ንተኣራረም። እወ ጌጋ ኣለና። ኣነ ጌጋ ኣለኒ፣ ጌጋ ክህልወኒ ይኽእል፣ ንስኻ ወይ ንስኺ እውን ጌጋ ክህልወኩም ይኽእል። ስለዚ ንተኣራረም፣ ትሕት ኢልና ንተኣራረም። ስለምንታይ? ኣክንዲ ምትህርራም ንውጹዕ ከማኻ ኣይትህረም ይብለካ። ከማኻ ውጹዕ፣ ከማኻ ተገፊዑ፣ ከማኻ ተበዲሉ ኣብ ስደት ንዝነብር ዘሎ ሓውኻ ኣይትህረም። እንተኽኢልካ ኣርሞ፣ ሓግዞ፣ ደግፎ። ንዕኡ ንኽትሃርም፣ ንዕኡ ንኽተዳኽም ግን ሓይልኻን ጉልበትካን ግዜኻ ኣይተባኽን። ኣብቲ መጀመርያ እውን ዝበላ ግጥም ኣይኮነን እዚ። ፍትሒ ኢና ንደሊ ዘለና። ፍትሒ ምድላይ ማለት ከዓ ተመላሊእካ፣ ተሓጋጊዝካ፣ ተኣራሪምካ፣ ተኸኣኢልካ ትኸዶ መንገዲ እምበር፣ ኣነ ይሓይሽ፣ ኣነ ይብርትዕ፣ ንስኻ ትሓምቕ፣ ንስኻ ትሓይሽ እናበልካ ትኸዶ፣ ወይ ከዓ ንሓትትካ እናዘለፍካ፣ እናተቐጣቐጥካ፣ እናተዳኸምካ፣ እናተሃራረምካ ዝኽየድ መንገዲ ኣይኮነን። ስለዚ እወ ተወፂዕካ ኣለኻ፣ ተወፂዕኪ ኣለኺ፣ መሰልካን ፅቡቕ ኣይረኸብካን፣ ኩልና ኣይረኸብናን። እንተኾነ ክንተኣራረም ንፈትን፣ ክንተሓጋገዝ፣ ብሓደ ክንሰርሕ ንበገስ። ኣክንዲ ንሓድሕድና ከማና ውፁዕ፣ ከማና ብዱል መንእሰይ ሓውና ሓፍትና ክንሃርምን ክንብድልን ኣይንውዓል ይብለና ኣሎ። How powerful this message is። እዚ መልእኽቲ እዚ ኣዝዩ ሓያል። ኣብዛ ነዛ ቪድዮ ዝገብረላ ዘለኹ ኣብ ዝለዓለ መድረኽ ንሓድሕድና ንጨፋጨፈሉ፣ ንሓውና ንሓፍትና ንዳኸመሉ፣ ንጸላኢ ከማን ከምኡ ኣይትቕጥቅጥን ኢኻ። ብሚድያ ጌርና ንሓደ ዝተጋገየ ሓውና ክንዲ ንእርሞ ንሕግዞ፣ ንዕኡ ንምጭፍጫፍ ብዝተፈላለየ መንገዲ ንሳተፈሉ ዘለና ግዜ እዩ። ስለዚ እዛ ደርፊ እዚኣ ኣብ ልብና ተመሊስና ንኸነስተውዕል ሓደራ ይብለና ኣሎ። ክንቅጽል ኢና። ቀጺሉ እንታይ ይብለና ኣሎ? መብዛሕትኡ ግዜ ካብ ኤርትራ ዝመጽእ ዜና እንተሪና፣ እቶም ዓበይቲ ተጋደልቲ ወይ ከዓ እቶም ተቓለስቲ ወይ ከዓ ሓለፍቲ ናይ ህግደፍ ሓደ ብሓደ መይቶም፣ ሓሊፎም፣ ተሰዊኦም ኢና ንሰምዕ ዘለና። መብዛሕትኡ ሰብ ሓላፊ ይሓልፍ ኣሎ፣ እቲ ሓላፊ ይመውት ኣሎ እናበለ ትጽቢት ይገብር ህሉ ኸውን። ከምኡ እናበልካ እዩ እቲ ግዜ ክንደይ ዓመታት ገይሩ ኣሎ ብኸምኡ ክሓልፍ እናተጸበና። እቲ ዘሕዝን ክፋል ድማ መብዛሕትኡ እቲ ሕብረተሰብ ኣብ ጽልኢ ተኣሊኹ፣ መዋእልካ ኣብ ጽልኢ፣ ኣብ ቂምታ፣ ኣብ ባእሲ ተኣሊኽካ ካብ ትነብር እንታይ ይብለና ኣሎ? ንዓዳ ሎሚሲ ነዚ ርስዕ ኣቢልካ ሰላማዊ ናይ ፍቕሪ ናይ ሕድገት መንገዲ ሓዝ። ኣብ ህልኽን ኣብ ጽልእን ምንባር ንዓኻ ኣይጽቡቕ፣ ነቲ ትፈጥሮ ዘለኻ፣ ክትፈጥሮ ትሓስብ ዘለኻ ሃገር እውን ኣይጽቡቕን። ጌጋ ንዝተገበረ ብፍትሓዊ መንገዲ፣ ብሕጋዊ መንገዲ ተዳነየሉ። እንተዘየለ ናይ መዋእል ኣብ ሕነ ምፍዳይን ኣብ ቂምታን ምንባር እዛ ሎሚ ዘለናያ ዓዲ ኤርትራ ኣብ ኣብጺሑና ኣሎ። ድሕሪ ሕጂ ኸ ከምኡ ኢልና ዲና ክንቅጽል? እዚ ኸኣ ክሕሰበሉ ዘለዎ እዩ። ስለዚ ኣኽላብ በሎ ሕሉፍ በሰላ፣ በሰላኣ ዝሓለፈ ሕሉፍ በሰላኣ ይኣኽላ። ካብ ኤርትራ ንላዕሊ በሰላ ናይ ውግእን ናይ ምቅጥቃጥን ናይ ስቓይን ጭንቅን ዘለዋ ሃገር የላን። እዚ ዝሓለፈ ይኣኽላ፣ ይእኸላ በላ፣ ካልእ ኣይትወስኸላ እዩ ዝብለካ ዘሎ። እቲ ዕላማ ድማ ንመዋእላ ድማ ሰላም ክትከውን ንስራሕ፣ ንማህለል፣ ንጸሊ፣ ደዓ ንግበር ይብለና ኣሎ። ስለዚ ካብ ቂምን ህልኽን ወጺና ንሰላም ንጽዓር ይብለና። ንስምዓዮ ኸኣ። እታ መልእኽቱ ንዓይ ደስ ዝበለትኒ፣ the most powerful ድማ ውራይ ኢለ ኣብ ድሕሪት ገይረያ እንታይ እያ ትብል? ፍትሒ ኢና ንደሊ፣ ፍትሒ ግን ፋሕፋሕ ኢልካ ኣይርከብን እዩ። ፍትሓዊ መንግስቲ ብሰላማዊ መንገዲ ድዩ ብኻልእ መንገዲ ከተምጽእ ተኾይንካ መጀመርያ ተኣከብ፣ ተጠርነፍ። ፍትሒ ፋሕፋሕ ኢልካ ኣይርከብን ይብለና ኣሎ። ከምኡ እውን ፋሕፋሕ ዝበለ ኣካይዳ እናኸድካ ህዝብኻ ክትእክብ ኣይትኽእልን ይብለና ኣሎ። ኣብዚ ምንቅስቓስ ናይ ፍትሒ፣ ናይ ደለይቲ ፍትሒ ዝበሃል ጥራይ እንድሕሪ ርኢና፣ ካብ 2009 ጀሚረ ኣብኡ ኣነ ብዝተፈላለየ መንገዲ ክዋሳእን ክሳተፍን፣ ክዋሳእ ኮይነ ክሳተፍ ጸኒሐ። ሓንቲ ካብኣ ዝተምሃርኳ እንተሎ፣ ኩሉ ግዜ ፋሕፋሕ ናይ ምባል መንገዲ ንመርጽ ምህላውና እዩ። ዝሓለፈ ዓሰርተ ገለመለ ዓመታት፣ 20 ዓመታት ልዕሊኡ እውን እንድዩ ገይሩ ዘሎ እቲ ጉዕዞ፣ ክንመሃረሉ ዘይከኣልና ነገር እንተሎ፣ ፋሕፋሕ ኢልካ ዝመጽእ ለውጢ ከም ዘየለ። ብፍጹም ዋላ ኣብ ንእሽተይ ክፋል እውን ሓቢርካ ናይ ምስራሕ ጸገም ኣጋጢምና ኣሎ። ስለዚ ከም ውጽኢት ናቱ ድማ ፋሕፋሕ ኢልና ስለ ንኸይድ ንሓድሕድና ክንዋቓዕ። እንታይ እዩ እቲ ዕላማ? እቲ ሓውኻ እቲ ትሃርሞ ዘለኻ ንሱ እውን እኮ ዕላምኡ እንታይ እዩ ክትፈልጥ ኣለካ። ኩሉ ዕላምኡ ንጽቡቕ ናይ ኤርትራ ይብልኒ። ክንደይ ሓንኳል፣ ክንደይ ሕማቕ፣ ክንደይ ክዕምጽ፣ ክንደይ ንጸገማ ሕማቓ ዝምነ ሰብ ከም ዘሎ ይፈልጥ እየ። እቲ ዝበዝሐ ግን ጽቡቕ ነገር ናይታ ዓዱ ናይ ኤርትራ እዩ ዝምነ ኢለ እየ ዝኣምን ኣነ። ነፍሲ ወከፍ ሰብ ልቡ ፈቲሻ ይብለኩም እየ። እምነተይ ግን ዝበዝሐ ሰብ ጽቡቕ ናይ ዓዱ፣ ንስድሩ፣ ንዓዱ፣ ነቲ መረበቱ ጽቡቕ ንኽህሉ እዩ ዝደሊ። እንተኾነ ዋላ እቲ ጽቡቕ ትብሎ ፋሕፋሕ ኢልካ በይንኻ ኮይንካ ኣይኮነን፣ ተኣኪብካ ብሓደ ተጠርኒፍካ ሓደ ኮይንካ ፍልልያትካ ኣብ ቦቱ ኣብቶም መሰረታውያን ነጥብታት፣ መሰረታውያን ነጥብታት ከ እንታይ እዮም? ፍትሓዊ ስርዓት ክህልወካ፣ ኣብ ቅዋም ዝኣምን፣ ቅዋም ዘለዎ ሃገር፣ ብቅዋም ትመሓደር ሃገር ንክትህልወና፣ እዚኣ ንኹሉ ሰብ ክጥርንፍ ዘለዋ ኣሳሪት ነጥቢ ክትከውን ኣለዋ። ድሕሪኡ ከምኡ እውን ንኹሉ ሕብረተሰብ ከሳትፍ ዝኽእል ኤርትራ ናይቶም ኣብ ኤርትራ ዝቕመጡ ዘለዉ ህዝቢ እያ። ስለዚ ኣብ ኤርትራ ዘሎ ኩሉ ዓይነት ሕብረተሰብ ብዓቕሙን ብክእለቱን ዝሳተፈላ፣ ብዙሓት ሰባት ማጆሪቲ እንተለዉ ንማጆሪቲ ንዕኦም ዕድል ዘውህብ፣ ነቲ ውሑድ ድማ ነቲ ማይኖሪቲ ዝበሃል ድማ መሰሉ ዝህቦ፣ ብፍትሒ ከም ዝነብር ዕድል ዝፈጥረሉ ሲስተም ንምፍጣር። ስለዚ ኣብቶም ቀንዲ ኣገደስቲ ነጥብታት እንድሕሪ ንኣምን ኮይንና ኣብአን ክንሰምር ተኽኢልና፣ እቲ ፍልልያት ጽቡቕ እዩ፣ ናይ ሓሳብ ፍልልይ ክህሉ ክፋል ናይ ምንባር እዩ። የግዳስ ኣብቲ ዓበይቲ ነጥብታት ሰሚርና ሓባራዊ ስራሕ ንክንሰርሕ ንበገስ እዩ ዝብለና ዘሎ። ምናልባት ኣብ ዝሓለፈ ክንምሃር እንድሕሪ ኮይንና፣ እዛ ነጥቢ እዚኣ እታ ዝዓበየት መልእኽቲ ናቱ እዩ። ዝኾነ ነገር ክንጭብጥ ተኾይንና ሓባራዊ ስራሕ ብምግባር እምበር ፋሕፋሕ ኢልካ ንሓድሕድካ እናተዋቓዕካ እናተሃረምካ ኣይከውንን እዩ። እታ ደርፊ ብሙሉኣ ክትሰምዑዋ ክገድፈኩም እየ። ምኽንያቱ ከምዚኣ ደርፊ እዚኣ እውን ገይሩ ንልበይ ዝትንክፈኒ፣ ነቲ ዘሎ ኩነታት ድማ ኣብዚ ሕጂ ዘሎ ኩነታት ከምዚኣ ደርፊ እዚኣ ገይሩ ክገልጾ ዝኸኣለ ዘሎ ኣይመስለኒ፣ የለን ኣይብልን እየ፣ ግን ሓንቲ ካብተን ዝበለጸ ስርሓት ኣብዚ እዋን እዚ ኮይና ትስምዓኒ። ድምፃዊ ዮሃንስ ወዲ ትካቦ ስራሓቱ ፍሉይ፣ ንሕብረተሰብና ድማ እቲ ዝበለፀ ኣበርክቶ ዝገብር ዘሎ ሊቪንግ ሌጀንድ፣ ዝነብር ዘሎ በሃር ስነ ጥበባዊ፣ ብኡ ክቕፅለልና፣ ከምዚ ዓይነት ስራሓት ነቲ እዋኑ ዘንፀባርቕ ክገብረልና ድማ ፃውዒት ይገብር ብስም ተኸታተልተይ ማለት እዩ። በቲ ኮይኑ ነዛ ደርፊ ክሳብ መወዳእታ ተኸታተልዋ፣ ደስ ተኢላትኩም ንኻልኦት ሼር ግበርዋ። ኣብ ካልእ ስራሕ ክሳብ ንራኸብ ምስዚኣ ደርፊ እዚኣ ክገድፈኩም እየ። የቐንየለይ።